ክሪያላይሶን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰሙነ ሕማማት ዕለተ ረቡዕ። ረቡዕ ማለት 4 ካብ ዝብል ገጽ ዝወፀ ኮይኑ ንፍጥረታት ራብዒቲ መዓልቲ ማለት እዩ። እዛ ናይ ሕማማት ረቡዕ ድማ ሳልሰይቲ ስያመታት ዘለውዋ ሰለስተ ስያመታት ዘለውዋ ዝዝከረላን እያ። ንሳቶም ድማ ቀዳማይ ማርያም እንተ እፍረት ጎይታና ኢየሱስ ክርስቶስ ኣብ ቤተ ስምዖን እናሃለወ ኣብቲ ሰፈር ስጋኣ ሸይጣ እትነብር ማርያም እትበሃል ሰበይቲ ብምምጻኣ ዝሙት ሰሪሓ ዝኣከበቶ 300 ዲናር ድማ ጎይታ ሓጢኣተይ እንተደምሰሰለይ ብምባል ኣልባስጥሮስ ዝበሃል ጥዑም ሽታ ገዚኣ ናብ እግሪ ጎይታ ወደቐት። ነቲ ሽታ ኣብ ርእሱ ብምፍሳስ እናበኸየት ብንብዓታ ድማ ኣእጋሩ ኣርሒሳ ብጨጉሪ እትሕብሶ ነበረት። ጎይታ ድማ ጣዕሳኣን ብኽያታን ተቐቢሉ ካበይ መጺኺ ኣበይ ዓድኺ ብሄርኪ ኣበይ እንተይበለ ሓጢኣትኪ ተሓዲጉልኪ ኢሉ መሓራ። ንሳ ድማ ሓጢኣቶም ኣሚኖም ኣብ እግሩ ንዝወድቁ ተነሳሕያን ምሳሌ ስለ ዝኾነት 4ቲኦም ወንጌላውያን ታሪኻ ጽሒፎሙላ። ማቴዎስ ምዕራፍ 26 ካብ ፍቕዲ 6 ክሳብ ፍቕዲ 13፣ ማርቆስ ምዕራፍ 14 ካብ ፍቕዲ 3 ክሳብ ፍቕዲ 9፣ ሉቃስ ምዕራፍ 7 ካብ ፍቕዲ 36 ክሳብ ፍቕዲ 50፣ ዮሃንስ ምዕራፍ 12 ካብ ፍቕዲ 1 ክሳብ ፍቕዲ 8። እዛ ማርያም እዚኣ በዓልቲ ሽታ ማርያም እንተ እፍረት ሓፍቲ ኣልኣዛር እምበር ማርያም መግደላዊት ኣይኮነትን። ካልኣይ ምኽሪ ኣይሁድ። በዛ መዓልቲ እዚኣ ፈሪሳውያን ሰዱቃውያንን ጸሓፍቲ ሽማግለታት ኣይሁድን ኣብቲ ሲንሃድሪስ ዝበሃል ናይ ኣይሁድ ምኽሪ ቤት ብምእካብ ነዚ ሰብ እንተዘይሰቒልናዮ እንተዘይቀቲልናዮ ምግቢ ኣይንበልዕን ብምባል ከም ዝመኸሩን ቃል ከም ዝኣተውን ንዝክረሉ መዓልቲ እያ። በዚ ምኽንያት ድማ ንሕና ኦርቶዶክሳውያን ነዛ ንጎይታ ንምስቃል ዝመኸሩላ ረቡዕ መዓልቲ ጾመ ድሕነት ብምባል ዘወትር ንጾማ ጾም ኮነት። ኣይሁድ ከመይ ጌርናሞ ክንሕዞ እናበሉ እናሃለዉ እዩ። ካብ 12 ሐዋርያት ሓደ ኣስቆሮታዊ ይሁዳ ናብቲ ምኽሪ ቤት ተሓቢኡ ዝመጸ። ሳልሳይ ክሕደት ይሁዳ ናብ ኣይሁዳውያን ብምኻድ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ በሎም። ንሳቶም ድማ 30 ብሪ መዘኑሉ። ካብኡ ሒዙ ኣሕሊፉ ንክህቦ ምችው ግዜ ይደሊ ነበረ። ማቴዎስ 26 ካብ ፍቕዲ 14፣ ማርቆስ ምዕራፍ 14 ፍቕዲ 10፣ ሉቃስ ምዕራፍ 22 ፍቕዲ 3። ይሁዳ ድማ ዘመኖም ኩሉ ኣብ ቤተ ክርስቲያን ነይሮም። ኣብ መወዳእታ ግን ብዘርኣውነት ብዓሌታዊ ትምክሕትን ንዝወደቕና ብትዕቢት ንዝተሰናኸልናን ብቕርሺ ብስራሕን ብሓዳርን ካብ ፍቕሩ ንዝተፈለና ኩልና ምሳሌ ኮነ። ይሁዳ ዘመኑ ኩሉ ምስ ጎይታ ነይሩ። ኣብ መወዳእታ ናብ ሰይጣን እንትኸይድ ዘማዊት ማርያም ግና ዘመና ኩሉ ምስ ሰይጣን ብርኩሰት ነይራ። ኣብ መወዳእታ ብንብዓታ ተዓሪቓ ናብ ጓጓ ክርስቶስ ኣተወት። ንሕናኸ ከም ይሁዳ ዲና ወይስ ከም ማርያም? ናይ ሎማዓንቲ ትሕዝቶና እዚ ይመስል። ኣብ ናይ ጽባሕ ብናይ ዕለተ ሐሙስ እስካብ ንራኸብ ናይ ጽባሕ ሰባት ይበለና። ድሓን ሕደሩ። ላይክ ሸር ሳብስክራይብ ኣይትረስዑ።